እዚ ሚድያ በትሪ ሓቂ እዩ ኣብ ዝተፈላለየ ኩርናዓት ዓለም ብምዃን ምስ ሚድያ በትሪ ሓቂ ዘለኹም ከመይ ኣምሲኹም ዓመተ ሓድሽ ዓመተ ሓጎስን ሰላምን ክኾነልኩም እንዳተመነና ክቡራት ተኸታተልቲ ዕለታዊ ዜና እንሆም ፈለማ ቀንዲ ኣርእስታቱ ኤርትራም ካብ ኢጋድ ዝወፀትሉ ቀንዲ ምኽንያት ምስ ኢትዮጵያ ከም ዝተኣሳሰር ተገሊጹ ኤርትራን ቻይናን ብዛዕባ ሶማሊላንድ ኣመልኪተን መግለጺ ኣውፅአን ኣብ ኤርትራ ኣብ ዞባ ጋሽባርካ በኣልማማ መናእሰያት ይእሰሩ ከም ዘለው ተገሊጹ መንግስቲ ፌደራል ኢትዮጵያ ንትግራይ ባጀት ብምቁራጹ ንውዕል ፕሪቶሪያ ኣብ ከቢድ ሓደጋ ከም ዘእተዎ ተሓቢሩ መንግስቲ ሶማልያ 30 ኣባላት አልሸባብ ከም ዝቀተለ ገሊጹ ሓይሊ ኣየር ሱዳን ኣብ ዕዳጋታትን ኣብያተ ትምህርትን ብዝፈጸሞ መጥቃዕቲ ከቢድ ክሳራ ከም ዘውረደ ተሓቢሩ እዚ በትሪ ሓቂ እዩ ክቡራት ተኸታተልቲ ላይክ ሸር ሳብስክራይብ ንኽትገብሩ እንዳዘኻኸርና ናብ ዝርዝሩ ክንሓልፍ ኤርትራም ካብ ኢጋድ ዝወፀትሉ ቀንዲ ምኽንያት ምስ ኢትዮጵያ ዝተኣሳሰር ከም ዝኾነ ተገሊጹ ኢትዮጵያም ኣብ ዘመነም መለስ ዜናዊ ሰራዊት ኢትዮጵያ ነቲ ብእስላማውያን ዕጡቓት ዝተሰነፈ ፌደራላዊ መንግስቲ ሶማል ንምድጋፍ ብሓምለ 2006 ናብ መቃድሾ ዘሚቱ እዩ ድሕሪ 9 ኣዋርሕ ኣብ ሚያዝያ 2007 ኤርትራም ካብ ዞባዊ ውድብ ኢጋድ ኣባልነታ ስሒባ ኤርትራ ንውሳነ ኣብ ዘፍለጠትሉ ደብዳቤ ነቲ ትካል ወራር ኢትዮጵያ ኣብ ልዕሊ ሶማልያ ብስቕታ ይድግፍ ኣሎ ክትብል ከሲሳ ነይራ እያ ከም ውፅኢቱ ድማ ንልዕሊ 16 ዓመታት ካብቲ ትካል ንባዕላ ኣግሊላ ፀኒሓ እያ ሕጂ ድሕሪ ዳርጋ 20 ዓመት እውን ተመሳሳሊ ውሳነ ወሲዳላ ስርዓት ግደፍ ብዓርቢ 12 ታሕሳስ 2025 ኢጋድ ሕጋዊ ግዴትኡ ክፍፅም ከም ዘይከኣለ ገሊጻላ ኤርትራም ኣብ መግለፂኦም ንኢትዮጵያ እኳ እንተይጠቐሰት እቲ ኣብ መንጎ ኣዲስ ኣበባን ኣስመራን ዘሎ ዘይምርዳእ ቀንዲ ምኽንያት ናይዚ ውሳነ ክኸውን ከም ዝኽእል ኣብ ኢጋድ ተመራማሪ ሰላምን ፀጥታን ዶክተር ቃልኣብ ታደሰ ገሊጹሎም ዋና ቤት ፅሕፈቱ ኣብ ጅቡቲ ዝኾነ ኢጋድ ኣብቲ ዞባ ብተደጋጋሚ ዘጋጥም ድርቅን ካልኦት ተፈጥራዊ ሓደጋታትን ንምክልኻል ኣብ 1986 ተመስሪቱ እዩ ኢጋድ ኣብ 1998 ናብ ኣዲስ ኣበባ ድሕሪ ሓፈሻዊ ጉባኤ ድሕሪ ምክያዱ ሕጂ ዘለዎት ትካላዊ መልክዕ ሒዙሎም ኢጋድ ትኩረት ገይሩ ካብ መንጎ ዝሰርሖም ዓውድታት ድማ ጉዳያት ሰላምን ፀጥታን ሃገራት እቲ ዞባ ከምኡ እውን ቁጠባዊ ምትሕባርን ዞባዊ ውህደትን እዩ ኢጋድ ከም ዞባዊ ትካል ዝመስረታ ቀዳሞት ኣባላት ሃገራት ኢትዮጵያ ጅቡቲ ኬንያ ሶማልያ ሱዳንን ኡጋንዳን ከም ዝኾና ተገሊጹሎም ኤርትራ ከም ሃገር ምስ ተመስረተት ድማ ኣብ 1993 ናብቲ ትካል ተፀምቢራ ቅድሚ 15 ዓመት ነፃ ሃገር ዝኾነት ደቡብ ሱዳን ድሒራ 8 ኣባል ሃገር ኮይናላ ኤርትራም ንመጀመርታ ግዜ ካብ ኢጋድ ክትወፅእ ዝደረኻ ጉዳይ ምስ ምትእትታው ኢትዮጵያ ኣብ ሶማልያ ዝተኣሳሰር ከም ዝኾነ ክፍለጥ ተኻኢሉሎም ሕብረት እስላማዊ ኣብያተ ፍርዲ ሶማልያ ዝተባህለ ዕጡቕ ጉጅለ ኣብ ሰነ 2006 ብዘካየደ ቁልጡፍ ወተሃደራዊ ወፍሪ ንርእሰ ከተማ ሶማልያ መቃድሾ ተቆፃፂሩ ነይሩ እዩ እቲ ጉጅለ ነቲ ሽዑ ኣብ ስልጣን ዝነበረ መሰጋገሪ መንግስቲ ሶማልያ ሃዲሙ ናብ ከተማ ባይደዋ ክግዕዝ ኣገዲድዎ እዩ እቲ ጉጅለ ኣብ ልዕሊ ኢትዮጵያ ዘለዎ ጽላኣት ብወግዒ ምስ መገለጸ ድማ ብቀዳማይ ሚኒስተር ነበር መለስ ዜናዊ ዝምራሕ ዝነበረ መንግስቲ ኢትዮጵያ ነቲ መሰጋገሪ መንግስቲ ናብ ስልጣን ንምምላስ ሰራዊት ናብ ሶማልያ ክሰድድ ከም ዝደረኾ ይግለጽ እዚ ብመንግስቲ ኢትዮጵያ ዝተወስደ ኣካታዒ ስጉምቲ ካብ ሶማልያውያን ተቃውሞ ገጢምዎ ንርኢ ውፅኢት ናይዚ ስጉምቲ ክሳብ ሕጂ ኣካታዒ ኮይኑሎም እንተኾነ ሰራዊት ኢትዮጵያ ናብ ሶማልያ ምስ ኣተወ ድሒሩ 5 ኣዋርሕ እቲ መሰጋገሪ መንግስቲ ናብ መቃድሾ ክምለስ ከም ዝተገብረ ክፍለጥ
ተኻኢሉ እዩ። ኤርትራን ቻይናን ብዛዕባ ሶማሊላንድ ኣመልኪተን መግለፂ ኣውፅአን። ኤርትራም እስራኤል ንሶማሊላንድ ኣፍልጦ መሃባ ብዝምልከት ካብ ባይቶ ጸጥታ ሕቡራት ሃገራት ዘየወላውል ንጹር መልሲ ክወሃባ ጸዊዓላ። እዚ ስጉምቲ ዞባውን ዓለማውን ዘይምርግጋእ ቅልውላውን ዕንወትን ከስዕብ ከም ዝኽእል እውን ኣጠንቂቓላ። ኤርትራ ወሲኻ ቻይና ኣብ ባይቶ ጸጥታ ሕቡራት ሃገራት ሕልናዊ ሓላፍነት ክትስከም ከምኡውን ነቲ እስራኤል ንሶማሊላንድ ኣፍልጦ መሃባ ዘየማትእ ምላሽ ኣብ ምሃብ እጃማ ክትፃወት ብምፅዋዕ ነቲ ውሳነ ምስ ጉዳይ ታይዋን ኣተሓሒዛቶላ። እቲ ሚኒስትር ዜና ኤርትራ ብሰንበት ዘውፅኦ መግለፂ እቲ ፀወታ ምስጢር ዘይኮነስ ንሓያሎ እዋን ክትጃ ዝፀንሐ ሓደገኛ ዞባውን ዓለማውን ቅልውላው ዕንወት ዘለዓዕል ሓደገኛ ከም ዝኾነ እውን ገሊጹሎም። እንተኾነ እቲ ካብ ኣስመራ ዝወፀ መግለፂ ንእስራኤል ይኹን ቀዳማይ ሚኒስትር ቤንጃሚን ኔታንያሁ ብስም ኣይጠቐሰን። ኤምባሲ ቻይና ኣብ ኤርትራ ሎሚ ኣብ ዘውፅኦ ሓበሬታ ሶማልያም ክትቆራረስ ቤይዥንግ ከም ዘይትድግፍ ኣነፂሩሎም። እቲ ኣፈኛ ሚኒስተር ጉዳይ ወፃኢ ቻይና ብምጥቃስ ዝተዋህበ መግለፂ እስራኤል ንሶማሊላንድ ከም ናፃ ሉዓላዊትን ሃገር ብወግዒ ኣፍልጦ ቻይና ዘለዎ ከቢድ ስክፍታን ተሪር ተቃውሞን ትገልጽ ይብል። ብመሰረት ቻርተር ሕቡራት ሃገራትን ዓለም ለኻዊ ሕግን ሶማሊላንድ ዘይትንጸል ኣካል መሬት ሶማልያ እያ ክብል እቲ መግለፂ ይጠቅስ። ኣብ ኤርትራ ኣብ ዞባ ጋሽ ባርካም ብኣልማማ መናእሰያት ይእሰሩ ከም ዘለው ተገሊጹ። ኣብ ዝሓለፈ ወርሒ ኣብ ዞባ ጋሽ ባርካም ንኡስ ዞባ ለጓዓን ሰባም ቀራና ኩዶ ኣብ ዝተባህለ ዓዲ ዘጋጠመ ሞት ሓደ ያፌት የማነ ገብረ ማርያም ዝተባህለ መንእሰይ ድሕሪኡ ዘስዓበ ኣልማማ ማእሰርቲ ደቂ ዓድን ኣዘራራቢ ኮይኑ ከም ዝቐነ ዝፍለጥ እዩ። እቲ ፍጻሜ ብ15 ሕዳር ዘጋጠመ ኮይኑ ወዲ 16 ዓመት መንእሰይ ያፌት ወታደራት ብጥይት ድሕሪ ምቕታሉ በቲ ፍጻሜም ቁጥዖም ተቃውሞኦም ዘስምዑም ሓውን ቀረባ ስድራ ቤቱን መዋቲ ዝርከብዎም ልዕሊ 80 ዝኾኑ ደቂ ዓዲ ብኣልማማ ተወሲዶም ሓሻፍራይ ኣብ ዝተባህለ ወታደራዊ ማዓስከር ተዳጒኖም ከም ዘለው ኣብ ደገ ዝቕመጡ ቤተሰብን ደቂ ዓድን ገሊፆም ኣለው። እቲ ምኽንያት ምስ ምቁራፅ ገረብን ፈሓምን ዝተኣሳሰር ከም ዝኾነ ክግለጽ እንከሎም ያፌት ፈሓም እናፈሓመም ናብ ሕምብርቲ ዝተባህለ ዓዲ ክሸይጥ ምስ በፀቱ ኣብ ዝኮነሉ ዝነበረ እዋን ተታሒዙ ድሕሪኡ ናብ ዓዲ ምስ ኣተወ እዮም እቶም ወታደራት ኣብ ማእከል ዓዲ ቀቲሎሞም ይብል እቲ መግለፂ። መንግስቲ ፌደራል ኢትዮጵያ ንትግራይ ባጀት ምቁራፁ ንውዕል ፕሪቶሪያም ኣብ ከቢድ ሓደጋ ከም ዘእቱ ተገሊጹ። ቤት ጽሕፈት ህዝባዊ ወያነ ሓርነት ትግራይ መንግስቲ ፌደራል ኣብ ልዕሊ ክልል ትግራይ ዝገብሮ ዘሎ ቁጠባዊ ፀቕጥታትን ምቁራፅ ባጀትን ኣብታ ክልል ከቢድ ቁጠባውን ሰብኣውን ቅልውላው ከም ዝፈጠረ ብዓብዩ ከዓ ነቲ ኣብ ሕዳር 2022 ዝተበፅሐ ስምምዕ ፕሪቶሪያም ኣብ ከቢድ ሕቶ ዘእቱ ከም ዝኾነ ትማሊ ዝወፀ መግለፂ ገሊጹሎም። መንግስቲ ፌደራል ናብ ግዝያዊ መንግስቲ ትግራይ ክሰዶ ዝግብኦ ዝነበረ ባጀት ዝሓለፈ 2 ወርሒ ስለ ዘይሰደዶም ሰራሕተኛታት መንግስቲ ደሞዝ ክኽፈሉ ከም ዘይከኣሉ ተገሊጹሎም። ከም ውፅኢቱ ከዓ ኣገልግሎት ስርዓተ ጥዕና፣ ትምህርቲ፣ ቀረብ ማይን ካልኦት ትኽልል ፀገም ኣጋጢሞ ከም ዘሎም ኣብቲ ዝወፀ መግለፂ ተሓቢሩሎም። ኣብ ክልል ትግራይ ኣብ መጀመርያ ዝወርሒ ሓደጋ ንኣስታት 2 ኣዋርሕ ካብ መንግስቲ ፌደራል ዝወፀ ባጀት ከም ዘየለም ሓላፊ ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ሓቢረን ኣለዋ። ብዘይካዚ መንግስቲ ፌደራል ንኩሉ ሕሳብ ባንክታት ክልል ትግራይ ምትካል ትግራይን ትእምት ምዕፃው ንቁጠባዊ ምንቅስቃስ ክልል ብከቢድ ከም ዝፀለዎ ብምግላፅ መንግስቲ
ንሕሳባት ትእምት ዝዓፀወሉ ኣገባብ ዝኾነ ሕጋዊ መንገዲ ዘይተኸተለ ምዃኑ መግለጺ ወሲኹ ይሕበር። ቤት ጽሕፈት ህዝባዊ ወያነ ሓርነት ትግራይ በወገኑ ትካላት ትእምት ሕሳብ ምድስካሉ 10 ሸሓት ሰራሕተኛታት ናይተን ትካላት መሃይኦም ክኽፈሉ ከም ዘይከኣሉን ሓያሎ ስድራ ቤታት ናብ ዝኸፈ ቁጠባዊ ዓዘቕቲ ተሸሚሞም ከም ዘለው መግለጺ ወሲኹ ሓቢሩሎም። ብተወሳኺ መንግስቲ ፈደራል ንዝሓለፈ 10 ኣዋርሕ ነዳዲ ናብ ክልል ትግራይ ከም ዘይሰደደን ብምሕባር እዚ ንጽላት መጓዓዝያ ብከቢድ ሓሲዎ ከም ዘሎን ኣምቡላንሳት ከይተረፋም ብሕፅረት ነዳዲ ክንቀሳቀሳ ከም ዘይከኣላን ኣብቲ መግለጺ ሰፊሩ ይርከብ ኣሎ። መንግስቲ ሶማልያ 30 ኣባላት አልሸባብ ከም ዝቀተለ ገሊጹ። ሓይልታት መንግስቲ ሶማልያ ምስ ኣህጉራዊ መሻርክቶም ብምዃን ኣስታት 30 ዕጡቃት አልሸባብ ኣብ መጥቃዕቲ ከም ዝተቀትሉ ገሊጾም ኣለው። ሚኒስተር ምክልኻል ሃገር ኣብ ደቡባዊ ምብራቅ ከተማ ጃባድ ብዝተፈጸመ መጥቃዕቲ ነፈርቲ 29 ዕጡቃት አልሸባብ ከም ዝተቀትሉን ንሽበራዊ መጥቃዕቲ ዝተዳለዉ መኻይን ንኣጽዋርን እውን ከም ዝዓነወ ገሊጹሎም። ማዕከን ዜና ሮይተርስ ከም ዝሓበሮ እቲ ሚኒስተር ኣብ መርበሕ ሓበሬቱ ኣብ ዝሃቦ መግለጺ ብምጥቃስ ኣብቲ ኣብ ልዕሊ እቲ ጉጅለ ዝተፈጸመ መጥቃዕቲ መንነቶም ዘይተፈልጠ ኣህጉራውያን መሻርክቲ ከም ዝተሳተፉን ኣብ ቃልሲ ኣንጻር ግብረ ሽበራ ዝገበርዎ ደገፍ ከም ዘመስገንዎም ሓቢሩሎም። ነቲ ኣብቲ ሃገር ዝንቀሳቀስ ዕጡቃት ጉጅለ ንምምካት ካብ ዝተፈላለየ ሃገራት ዝመፁ ወተሃደራት ኣብ ሶማልያ ብሓልዮት ሕብረት ኣፍሪቃ ክዋፈሩ ከለዉ ኣሜሪካን ካልኦት ምዕራባውያንን ሃገራትን ድማ ደብዳብ ነፈርቲ ሓዊሱ ዝተፈላለየ ዓይነት ደገፍ ይሂባ እየን። ብፍላይ ኣሜሪካ ኣብ ልዕሊ ንብረት ናይቲ ጉጅለ መራሕትን ዕጡቃትን ብተደጋጋሚ መጥቃዕቲ ነፈርቲ ብምክያድ ትፍለጥ እያ። አልሸባብ ካብ 2007 ጀሚሩ ንዓብዪ ከካይድ ጸኒሑ እዩ። ነቲ ብዓለም ደረጃ ዝድገፍ መንግስቲ ሶማልያ ንምውዳቕን ብጽኑዕ ሕጊ ሸሪዓ ዝምራሕ ምምሕዳር ንምቋምን ዝሰርሕ ጉጅለ ከም ዝኾነ ዝፍለጥ እዩ። ሓይሊ ኣየር ሱዳን ኣብ ዕዳጋታትን ኣብያተ ትምህርትን ብዝፈጸሞ መጥቃዕቲ ከቢድ ክሳራ ከም ዘውረደ ተገሊጹ። ሓይሊ ኣየር ሱዳን ኣብ ልዕሊ መንበሪ ከባቢታት ዕዳጋታትን ኣብያተ ትምህርትን ማዓስከራት ተመዛበልትን ብዝፈጸሞ መጥቃዕቲ ብውሕዱም 1700 ሰላማውያን ሰባት ከም ዝሞቱ ኣብ ኩናት ሕድሕድቲ ሃገር ኣብ ዝተፈጸሙ ደብዳብ ነፈርቲ ዝተገብረ ምርመራ የመልክት። ፕሮጀክት መሰኻኽር ሱዳን ኣብቲ ኣብ ሚያዝያ 2023 ዝጀመረ ግጭት ወተሃደራዊ መጥቃዕቲ ነፈርቲ ብዝምልከት መረዳእታ ከም ዝኣከበ ይግለጽ ኣሎ። ትንታነ እዚ ትካል ከም ዘመልከቶ ሓይሊ ኣየር ኣብ ልዕሊ ህዝቢ ዝነብረሉ ከባቢታት መጥቃዕቲ ቦምቡታት ተጠቒሙ እዩ። እቲ ዳታ ኣብ መጥቃዕቲ ነፈርቲ ውግእ ዘተኮረ ኮይኑ እዚኦም መጥቃዕቲ ሓይልታት CSF ጥራይ ከንቀሳቀስዎም ዝኽእሉ ከም ዝኾኑ እውን ተሓቢሩሎም። መራፅምቲ ሰራዊት ሱዳን ዝኾነ ዕጡቕ ዳዕመ ሰሪዕ ነፈርቲ ከም ዘይብሉን RSF ሰብ ኣልቦ ነፈርቲ ተጠቒሞም መጥቃዕቲ ዝፍጽም እኳ እንተኾነ ብሰብ ኣልቦ ነፈርቲ ዝበፅሐ ክሳራ ግን ኣብቲ መጽናዕቲ ኣይተኻተተን ዘሎም። እቲ ጉጅለ ኣብ ምዕራባዊ ዞባ ዳርፉር ሱዳን ዓሌታዊ ህልቂት ብምፍጻም ኣሜሪካ ብምጽናት ዓለም ከም ትኸሶ ተገሊጹሎም። እቲ ወተሃደራዊ ሓይሊ ብዘይ ኣፈላላይ መጥቃዕቲ ቦምቡታት ብምፍጻም ተኸሲሱ ከም ዘሎን ዓለም ለኻዊ ነቐፌታ እውን ኣጋጢምዎ ከም ዘሎ ዝፍለጥ እዩ። ክቡራት ሰማዕትና ዕለታዊ ዜና እዚ መስል ነይሩ። ላይክ፣ ሼር፣ ሳብስክራይብ እንዳገበርኩም መደብና ንክትከታተሉ እንዳሓበርና ኣብ ናይ ጽባሕ ትሕሶና ክሳብ ንራኸብ ሰላም ደሓን ኣምስዩ።